بايتنتوني بلولي عمق بحري حصاري ريندي دنسل فخري وأصيت منزشن دندواز وقاقا في لندي كتامي مكانزا تركي محجسة تيالا من كبيني يا زبيني قلف يا ميتا قلف يوريتنا حدا قلاس مرا زركب الصليب قلبي بالانتقالات بلقيت عيني المزمان كما يدمع زراتك زخم بيد مكي زرق أفانا يبتر في إذنا إزاناتي عمبابا يلا لا كربا أورماي رساس يلا لا كربا ناطق قول كويت حاريني سبيت عقلك بنزعقلي أنا بدامي وحس فقنا سبعقلي بلون كفلا لينا لسا مالي كبرتي زابد راويت جنتي بطواب جخو كم زاد بلادي أفضراوي علمي ماني وربيو أبكني يسطاح مبارك المئات دفعي بالكندا زحر الله تموت كم أملا كم تأملا نسايا والولي نسايا والولي نسايا والولي نسايا والولي سلام تخطات نايز channel كما يتخونوا تبوك تكونوا ناي وترو تمنيتنان بحقنان يولومون كم وترو أقدس تحستوتات زبلنا يم حزنا لكم متينا لنا سام موداتا نايز مدب مسانا كتصنحو لايك شير كومنت بمقبار دما كجمرو في اللاي لايك قبرو نافكالوت كم نخبات أحسن لزي حقست الالغوريزم ታሪካዊ ሂደቱ እንደዛ እንደሚሆን የታወቀ ነው because የገበያው ዲማንድ የትውልዱ ዲማንድ እያደገ መጥቷል አሁን እነን ማቆም አይቻልም ይሄንን መልስ ብቻ ነው حتى بحري مالت امام حدا درفو ندي دبحال امام حدا درفو اندحر قوينو غربيت كانت تقبروا لحنتي تبلوني خا نابو قصناين تمتنينا مجمريا كن بس غنجمر ايرترا ابز حلفه وانا نجيركم يركلت ريبورت سلواني زي ريبورت زي ابز وانا زي بتقاسا اقداسيو ladies and gentlemen it's official USA ID زبحال زنبره نايرت اتكال دونالد ترامب بوقعي بقلتي كم زعصو غيرو ببيت فرد كيس تفتير نيرو من البعد نخي عصو اي تعوتن سلازي officially USA زبحال تقاتل له ابزوان زي ايرترا بفلاي بفاينانشال تايمز زبحال بزوص منقدي USA free Eritrea doing better than recipient African countries نبزيرت ايت زي تمويلن كابز خدا زنبرا زبالتي اكايدا كم زلوات نغير ايرترا خوينا ترخيبا لحنتي بخل بالك عيد ما الريبورت بعلو كم زغلو تي كاري كميسن هيله Eritrea was the only country in Africa not to receive USAID in 2024 ስለዚህ كابكل تشحن حمشتن نت USAID زبل مسغوغتو كساب حجي اي نبرات قال كابتي تي مصنعتي زرغاغصو دما انت يللو the countries like for example while other African countries real زي USAID ስለዚህ ጠፍአ ብዙሓት ሃገራት አፍሪካ ኣብ ዲቕ ዝበለ ሽግር ኣትየን ኣለዋ ዳር ኢንክሉድስ ኢትዮጵያ ኣብ ኢትዮጵያ ምስፍሕፋዕ ናይ ሕማም ኤድስ ናይ ንፍዮ ናይ ካልኦት ሕማማት እና ብዝቐልጠፈ ይዓብሎ ስለምንታይ መከላኸሊ እዚ USAID ነቲ ሕክምና ነቲ ምክልኻልን USAID ዝኸፍሎ ነይሩ ንሱ ስለ ዘቋረፀ ኣብ ናይ ሕክምና ፀገም ኣብ ኣሜሪካ ኣብ ኢትዮጵያ ውፁእ ዝኾነ ፀገም ኣጋጢሙሎ ኣብ ደቡብ ሱዳን ዝገደደ ኣብ ኡጋንዳ ዝገደደ ከምኡ ድማ ኣብ ሶማልያ ኣብ ሴኩሪቲ ይኹን ኣብ ካሊእ ዓብ ፀገም ተፈጢሩ ኣሎ እዚአን በዚ ረድኤት ናይ ዝነበራ ሃገራት ፀገም ኣለወን ንኣብነት እንታይ ይብሉ ኤርትራ ኤሌክትሪሲቲ ኣክሰስ ኣብ ኤርትራ ካብ ብዙሓት ካብ ኡጋንዳ ንላዕሊ ከም ዝበልፅ ትፈልጡ ዶ ወርልድ ባንክ ዝበሎ ሪፖርት ኢና ንርኢ ዘለና ኣክሰስ ቱ ኤሌክትሪሲቲ ኤሌክትሪክ ዘለዎም ህዝቢ ኤርትራ ብፐርሰንተጅ እንድሕር ሪኢኻዮ ካብ ኡጋንዳ ዘሎ ህዝቢ ዝበለፀ ኤርትራ ኤሌክትሪክ ኣክሰስ ኣለዋ
ዝብል ሪፖርት ፋይናንሻል ታይምስ ዝበለ አይ ነው ገሊዮም ክጽለሉ ከዓብዱ ክጅምሩ እዮም ኤርትራ ዳ ጸልማት እንዲሁ ገለገለ ሁሉም then መንግስቲ ኤርትራ ይናምኖን ኢና ሓበሬታ ካብ ኤርትራ ዝወፃ ይናምኖን ኢና ክትብል ወርልድ ባንክ ድሕሪ ልካ ተኣምኖ ዶ that's a question so ኣብዚ ከም ንሪኦ ዘለና ኣብዚያ ታሕፍቲ በብዙሓት ወገናት ወፅያ ነይራ ኣብዚያ ግን ብዝበለፀ ኣብ ካልእ ርያ ነይረ give me a second where was that report here ኣብዚ ረዩ እቲ USAID ንመን ዝያዳ ገንዘብ ዝብ ነይሩ ኣብዚ ረዩ ወብዚ መጀመርያ ኢትዮጵያ ቁፅሪ 1 ድሕሪኡ ድማ DRC ዝበሃል ሶማሊያ ሳውት ሱዳን ናይጄሪያ ሱዳን ኬንያ ኩለን ዘን ሃገራት ብፍላይ ኢትዮጵያ 1.6 ክሳብ 1.6 ቢልዮን ገንዘብ ዝወስድ ዝነበረ ቢልዮን ማለት ብዙሕ ገንዘብ ኢን ኢትዮጵያ ብፍላይ ድማ ተዓውዲ ጥዕና ናቶም ብUSAID ዝድገፍ ዝነበረ እዩ በንጻሩ ኤርትራ ኣብ ጽፍራ ተመርኩሳ ትኸይድ ዝነበረ እዚ ኣርቲክል ተጻሒፉ ዘሎ ፋይናንሻል ታይምስ ንኤርትራ ንምምጓስ ኣይኮነን ሓቀነ መዝራብ እዩ ንኤርትራ ኣብ ሓደ ዲክታተራዊ መንግስቲ ትመሓደር ብርቱዕ ዝኾነ ፖሊሲታት ዘለዋ እያ እንትኾነ እቲ ዝወሰደቶ ውሳኔ ካብ ናይ ካልኦት ሃገራት ዝበለፀ ዕድል ፈጢሩላ ኣሎ እዮም ዝብሉ ዘለው እዚ ከዓ ኤርትራ ብናቶም መለክዒ ብናቶም ዘረባ ማለት እዩ ካብ ብዙሓት ሃገራት ዝሓሸ ዕድል ከም ዘለዎ ንኣብነት ላይፍ ኤክስፔክተንሲ ናይ ምንባር ሰባት ዝነብሩሉ ዕድመ 68 ኣብ ኤርትራ is the same as in Rwanda ዝበሃል ሃብታም ሃገር ተባሂሉ ዝረበሉ እዩ ደቂ ሰባት ዝነብሩሉ ዕድመ ምስ ናይ ሩዋንዳ ናይ ኤርትራ ከም ዝወዳደር which has been receiving in excess of 1 billion aid each year ሩዋንዳ ልዕሊ 1 ቢልዮን ንዓመት ካብ USAID ትወስድ ዝነበረት እያ እንትኾነ እቲ ዝበለፀ መዐቀኒ ናይ መናብሮ ናይ ደቂ ሰባት ላይፍ ኤክስፔክተንሲ ክንዲ ምንታይ ዕድመ ሰብ ክነብር ይኽእል ኣብ ኤርትራ 68 ዓመት እዩ ኣብ ሩዋንዳ ድማ ከምኡ እዩ more Eritrean proportionally have access to electricity according to the World Bank than people in Uganda which is 2020 ab እስራ ኡጋንዳ 2.1 ቢልዮን ዶላር ካብ USAID ገንዘብ ወሲዱ ዝነበረ እዩ እንትኾነ ቀረብ ናይ ኤሌክትሪክ ናይ ኤርትራ ይበዝሕ ብመልክዕ ናይ ህዝቢ ክትመቕሎ ከለካ ካብ ህዝቢ ናይ ኡጋንዳ ይብላሎ with just 55 million from UN agency ስለዚ ኤርትራ ኣብ ብዙሕ ዓውዲ ካብቶም መወዳድርታ ንላዕሊ ኮይና ከም ዝተረኽበት እዚ ድማ ንኣዳም ግሮሞ ኮይኑ ተረኺብሎ ከግርዑ ደልዮም ኣለዎ እቶም ፀላት ኤርትራ ግን ዕድል ኣይገበርኩምን ኣብ ኤርትራ ፅቡቕ ነገር ክወፅእ ከሎ መርድእ ስለ ዝኾኖም ኢትዮጵያ ምናልባት ገለገለ ሰብ ስለ ዘይርዳእ ጽቡቅ ገይሩ ስለ ዘይብሎም ስምዖም እስካብዚ ቅሮታል መንግስት ኢትዮጵያ አልፈረሰችም እያለ ነው ኢትዮጵያ ከዚህ በለጠ መፍረስ ምን አለ መንግስት በራሱ አንደበት አዛውንቶች እሰበስባለሁ አቅመ ደካሞች እሰበስባለሁ እያለ አይደለ ዛሬ ምን እያረገ ነው አዛውንቶቹን እየጎተተ እያወጣ እየጣለ አይደለም ወይ እርጉዝ አንድ ቀምጥ እያጋትኩ ምን ይጂ አናቀሽም እያለ አይደለም ወይ ካርታ የሚገርምህ እኮ ሳትወያይ በፊት መለየት ሁሉ አለ ስለይ ራሱ ያውቃሉ እንወያያለን ከተወያየን ያምናል ህገወጥ ነው በቃ ብሎ ያምናሉ ከዛ ካመኑ በኋላ ወደ መለየት ይኬዳል አባለው አታፈርስ መለየቱለን ከተወያየን ኣታ ሓንቲ ሰግመንት ነይራ ኣይረኸብኳን ኣብዚ እንታይ ይዝብል ዘሎ ኢትዮጵያ ንድኻታት ብፍላይ እዚ ኮሪዶር ፕሮጀክት ዝበሃል ዘሎ በማየት ኣሽሓት ዝቁፀር ህዝቢ ናብ ፅርግያ ከም ተጓሕፈ ስለምንታይ ከም ትጓሕፍዎም ዝበሎም بقدم ون حقاويان أي نبرون بمبال نابز خدوا ويخيدون عن ملكات قداي كونن بمبالي زملس حقاوي ማስረጃ ኖሮት ወይ መሬት ወይ ካሳ ሳይከፈል የተነሳ አንድ ሰው እኔ እስከማውቀው የለም አንድ ሰው ከ17 ቢሊዮን ብር በላይ ካሳ ተከፍሏል ጅማ ላይ ያስደመመኝ ነገር በትንሹ 14-15 ሺህ ቤቶች ፈርሰዋል ካሳ አልጠየቀንም የጅማ ህዝብ ላፈረሰው ቤት ካሳ አልጠየቀም ለቦታው ካሳ አልጠየቀም እስቲ ሐሳባችሁን አፍሱት ሊየው ነው ያለው أبي أحمد ناي حسوت مراحي كم زخونة بسفي عندي زنجر ناي بزحات زبي أفريسو أبتنا كوريدور لمعات حقاوي تمريد بحقاوي من قدام وسط كمان يريلو ترايو إدوم كم سردوم يزنجر زلو باش حد غصار حزب ما أبزخف عزقتي بسنكتناي ناي كوريدور لمعات بحال كم تفتير زلون متى كات عمريت يكون زخوني يكون بلان دما نتوم سبات كم زي هبن من أبرد ما ولا تتسرح زلو infrastructure ون نتتراسب كنبر لزخلا يكون أمانة كبر ناخوني مسألة زلو ترى حزبي ندخاتات سريكا هفتامات حسكا مغتصال تراي دولة بلان أبزو سمعوا أنتم كزارة بوخم ይሄን እንግዲህ ዶክተር ዮናስ ምናልባት ምን ማለት ይቻላል የጅማና የአዲስ አበባ ህዝብ ለአንዱ ካሳ ተከፍሏል 17 ቢሊዮን ብር
ለሌላው ደግሞ ካሳ አልተከፈለም እሱ ምንድነው ወሰዱና እንደፈለጋችሁ አርገው የሚለውን እንዲያነቱን ተረት እንቶ ግን ካሳ አልተከፈለም 17 ቢሊዮን ብር ለአዲስ አበባ ህዝብስ ህጋዊ ወረቀት አላቸው አለ ለነሱ ከፍለናል ያለውን ግን ሁለቱን ያብይ አህመድ የትኛውን እንቀበል ባንድራስ ሁለት ምላስ ሆነብን እስቲ ዶክተር ናስ በዚህ ላይ ምን ማለት ይቻላል እሱ እኮ ነው አየህ አንደኛ ቢያንስ ከ100,000 ሰው በላይ ነው አዲስ አበባ ውስጥ የተፈናቀለው ቢያንስ እነዚህ ኮሪደር ልማቶችን በሚል ለነዚህ 100,000 ሰዎች የሚያዳምጡት ሰው ነው ይሄ ሰውዬ እንግዲህ በፓርላማ ሄዶ የሚያደርገው ንግግር ከቤታቸው ተፈናቅለው እንታዩ ዝባሃል ዘሎ መሲልኩም በማይታ ሸሃድ ዝቁፅር ህዝቢ እዩ ብሰንኪ ዝናይ ኮሪዶር ልምዓት ተባሂሉ ዘብለጭ ፅርግያን ማርሻ ቤድን ቱሪስትስ ክኸውን ተባሂሉ በማይታ ሸሃድ ዝቁፅር ህዝቢ ተጓሒፉ ከም ዘሎን ንዓታቶም ዝሰምዕን ዝረድእን ከም ዘየለ ብቴሌቪዥን ይኹም ዝኾነ መንገዲ ድማ ክቐርቡ ከም ዘይብሎም ምክንያቱ ነቲ ስእሊ ንሱ ክፈጥሮ ዝድኽል ዘሎ ስለዚ ፅይቕ ዘሎ እዩ አብይ አሕመድ ብንጹር ዝኽተሎ ዘሎ ፖለቲካ ብዝኾነ ይኹን ዋጋ ገለ ምዕባለ ከም ዝገበርካ ክትክል ኣለካ ንድኻታት ምርዳእ ንድኻታት ምእላይ ኣካል ናይ ፕላን ናቱ ይኮነን ፕሮስፐሪቲ ዝብል ብልጽግና ድማ በቲ ንሱ ዝገብሮ ዘሎ ፕሮጀክት ኢትዮጵያዊ ክረባሕ ይክእልኒ እዩ ኣብ ሎንግ ተርም ሜይቢ ኣብ ሓፂር ግዜ ግን ብዙሕ ኢትዮጵያዊ ጉዳይ በዚ ብኩናትን ብድሮናትን ብዕፅዋን ገለመለን ብዙሕ ህዝቢ የሳቀ ከም ዘሎ ንርኢ ኣለና በቲ ኣብ ከተማ ንዘሎ ድማ በዚ ናይ ልምዓት ኮሪዶር ኢሉ ናይ ብዙሓት ህይወት يبلاشلو من نابرو أمنا كبير لاب زلو سب نابيك خير خل انتاي كجبرو يخل نزبل حتى زخون يكون بلان كم زي بلو إذا أنت بزرعه ما سبيت دما وتسيت ناتويا. يلا اللموي تقلي منسترو يملس أبي مالنو سنتين شلمنا بالمات بمن فريم سايق سنتين شلمونا. الناتو شالو أكالو قراتو شالو أرجوزو شالو تلانتي ولا دو أراسو شالو أراس بريس من سررش بقى هزيجا وجه بعفشا تي لمعت بحال زلو بزيات راي غيرنا حلفينا تزرباناتهم تي تصرحوا سرح ندحري مسزبي تساني خادي تصرحوا خينكا انت يقات مكا مسيلكا نسخات هنز كالو دما يفرسوا زين بوطات رايوان امان قدي مجيوم نتن بوطات مايدين مليون دلوا انت مليون دلوا يفلتني ان كيلومن ما يفسسالو انت يزري كازي سلام رقاتن كيس فنكا نهزبنا ጨፍጨፍካ ምዕባለ ክትገብር ተፈቲንካ አይሰልጠካኒ ዝባል ከምዚ አይሰልጠካኒ ጽርግያ ይሰርሑ ሓጺን መከላኸሊ ናይ ሓደጋ ዝገበሩ ወግነቲ ሓጺን ይሰርቅዎ ስርቀ ጅማዓት የብታዓዲ ሓደ በብሽጣሩ እናሰረቀይ ዝኸይድ ስለዚ ንህዝብኻ ከየንቃሕካ ንህዝብኻ ከይሓወስካ ንህዝብኻ ከየሳተፍካ እትገብሮ ምዕባለ ንስኻ ትሰርሕ ንሳቶም የፍርስዎ የቃጽልዎ የበላሽዎ ስለምታይ ምስ ህዝብኻ ተረዳዲኻ ትገብሮ ስለዚ የለኻ ስለዚህ ትሪዎ ዘለኹም ኣብ ሶሻል ሚዲያ ይዘውር ኣብዚ ሓለፈ ኣከምዚ መኻይን ንብረት ጽዒነና ኸዳ ኣቃጺሎምን ማዓት ሽፍትነት ይዘሎ ተዓዲ ሽፍትነት ኣብ ተሃገር ዘሎ ሕጊ ኣልቦነት ኣብ ተሃገር ዘሎ ኣድዩ ተቕፀሮ ንዑ ኩሉ ሪፖርት ክንገብራ ይንኽእልና መሰረት ናይቲ ኩሉ ፀገሞም ግን እዚኣ ሕጂ ስምዕዋ ብኣጌርና ካብዚ ክንምሃር ስለንኽእል ጥራይ ደምፃልኩም ዘለዎ ምሳሌ ማንም ሰው የራሱን እድል በራሱ መወሰኑ እንደተጠበቀ ሆኖ ኦሮሚያ ነፃ ሁና አገር ብትገነባ ሐረሪዎች አገር መሆን ይችላሉ ወይ ጥያቄ ነው አይደለ መብታቸው እንደተጠበቀው ነው ኦሮሚያ ውስጥ የሚኖሩ ከሆነ ድንበር አላቸው መሬት ከኦሮሞ የተለየ መሬት አላቸው ያ መሬታቸው ተከበረ መሆን አለበት በዛች መሬታቸው ራሳቸው ማስተዳደር መቻል አለባቸው በቋንቋቸው በባህላቸው ሁሉ ነገር ሌሎች ደግሞ አንድ ቀበሌም ስንዝር መሬት የሌላቸው ተሰክስጎ ኦሮሞ ውስጥ ተሰክስጎ ምኖሩ እንታይ ዘሬካ ኢትዮጵያ ሓደ መዓልቲ ክትፈርስ ከም ትኽእል ተኽእለሎ ናይ ኢትዮጵያ ሕማቅ ግን ክትፈርስ ከላ ኣመና ሓደገኛ ኩነታት ክፍጠር ከም ዝኽእል ስለምንታይ እቲ ሕቶ ናይ መሬት ናተዩ እዚ ቦታ ዝናተዩ እዚ ክልል ዝናተይ ሓደክ ናቱ ክልል ከስፍሒ ዝፍትን ኦሮሞ ብብዙሓት ካልኦት ጎቢጡ መሬቱ ከዕቢ ዝደሊ ኣምሓራ ከምኡ ክገብር ዝደሊ ትግራይ ከምኡ ክገብር ዝደሊ ዓፋር ከምኡ ክገብር ዝደሊ ሶማል ከምኡ ክገብር ዝደሊ everybody ኣብ ሃገር ዘሎ መሬቱ ከዕቢ ዝደሊ ብፍላይ ድማ እቲ ኦሮሞ ዝበሃል ኣብዚ ዋን እዚ ብዝኾነ ይኹን ዋጋ ነቲ ናቱ ዘለዎ ግዝኣታዊ ቦታ ንዑ ከዕቢ ዝፍትን ዘሎ ምናልባት
ኢትዮጵያ ንኽትፈርስ መዳለው ክኸውን ዝኽእል ዝብልዋ ርእሲ እዩ ከም ዝትሪእዎ ዘለኹም ኣብይ ኣሕመድ ብምሉእ እቲ ስልጣን ዳርጋ እቲ ቀንዲ ኣገዳሲ ዝበሃል ስልጣናት ብምሉእ ብንዕዑ ዝቐርብዎ ሰባት እዩ መሊእዎ ዘሎ እዚ እቲ ዝቐለለ ወታደራዊ ስልጣናት ኢና ንርኢ ዘለና ሲቪላዊ ስልጣናት ተሪኻ ተመሳሳሊ ንዕዑ ከወፃፅዎ ዝኽእሉ ንዕዑ ክሰምዑ ዝኽእሉ ከድሕንዎ ዝኽእሉ ብቅዓት ስለ ዝኾኑ ይኮኑን ንዑ ከድሕንዎ ዝኽእሉ ኣየጥቅዑንን እዮም ኣይቀትሉንን እዮም ኣይሃርሙንን እዮም ዝበሎም ሰባት መሪፁ እዩ ዝገብር ዘሎ ብተመሳሳሊ እዚ ናይ ኣብይ ኣሕመድ ጥራይ ታክቲክ ኣይኮነን ኣብ ካልኦት ሃገራት እውን ብተደጋጋሚ ዝረኣናዮ እዩ ኣብ ብዙሕ ግዜ ነጊረኩም ነይረ ብልሽውና ኣብዚ ኣፍሪቃ ዝበሃል ኮንቲነንት ክሳዕ ክንደይ ሰራውር ዝሰደደ ብልሽውና ከም ዘለዎ ክትፈልጡ ኣብ ኡጋንዳ ፕሬዚደንት መን ይበሃል ዩዌሪ ሙሰቪኒ ይበሃል ጃነት ሙሰቪኒ ሰበይቲ እያ ሚኒስተር ናይ ትምህርቲ እያ ሚኒስተር ናይ ትምህርቲ በዓልቲ ቤቱ ንሙሰቪኒ እያ ወዱ ቺፍ ኦፍ ስታፍ ናይ ሰራዊት ናይ ኡጋንዳ ቺፍ ኦፍ ስታፍ ወይ ከዓ ሓለቓ ስታፍ ናቶም ወዱ ንዑ እዩ ሳሊም ሳልሕ ዝብል ቁጥሪ 3 presidential advisor and former minister ስለዚ his brother ሓው ንዑ ድማ ሳሊም ሳልሕ ዝበሃል ኣሎ እንታይ እዩ ስኸ ናይ ኣማኻሪ ናይ ፕሬዚደንትን ፎርመር ናይ ቀረብ ሚኒስተር ከዓ ድማ ይብላ ኣሎ ራብዓይ ብራይት ቁጥሪ 4 ዘሎ ሚኒስተር ፎር ኣኒማል ኢንዱስትሪ his cousin ናይ እንስሳታት ኢንዱስትሪ ሓላፊ ዘመድ እዩ ሼድራክ ነዚረ ከም ድማ senior presidential advisor on defense his step brother ቁጥሪ 5 ዘሎ ቁጥሪ 5 ዝዓበየ advisor net minister ምክልኻል ሓዊ ንዑ ድማ ከምኡ ድማ ቁጥሪ 6 administrator at the state house his sister in law his sister in law ድማ ንሰበይቱ ሓፍታ ድማ administrator ኣብ state house ዝበሃል ማለት እዩ እንታይ እስከ ዝበሃል ሰምዕ ኣብ ኤርትራ ዘሎ ስልጣን ብምሉእ ኢሳያስ ተቆፃፂርዎ ኤርትራ ናይ ኢሳያስ ንብረት እያ ወረባት ኡጋንዳ What about Uganda? What about Tigray? I am going to prove to you a lot of things. Isra shabat yom taqisum zallo abzi. أنا هم كسمعكم هنا. بالشونا بأفريقيا بيكم زلوا مفلات المجنزابن كدللي. أبدا إلى إيرتراز جبر شمتتا كله لفليو. أب أفريقيا نزلوا نوغاندا كم ناي دسيت سلامن بيت قرطو محدرة زلوا هجر غير كاز شيء سبالو. إذا سبزرايو مسافين مالتيو. قطري حمشة قطر شديشة بس هنيرة قطر شوعته. Former deputy inspector general of police, his cousin, بيتسبي زون. قطر شومانته military commander, cousin of his wife, نسبيتو بيتسبا. قطر تشعته face يلودما private secretary in education and social services, his cousin. I mean Uganda بمولو تزبي بيتسبين ده الكمني كقبلكم يخليه. And this is incredible. تتجا جامين رؤيا زلناينا. إسرائيل بس هذي حوو ود حفتو نسبيت حوا نسبيت زمدا نعو زمدو نعو بيت سبو نعمله إسرائيل يستاي بس زيا نمنتهي زريكم زلوا هانتكو صالكمي دحريو نابتي حشوية زلوا كنسجر سلزغنا معناته قبل الإيرترا زجبر شغط ناي بوليتيكا دايما داي تباهلو نتزلون زي لنا تواكا زجبر من تان خنفلطي له حجرما نتقراي 30 عامت مولى زما حدروا حنت بيتسب شمام قطوع لكم مالتي اوكي قطر حدا سبحات النجا قطر خلته حافتو نسبحات نجا قدسان نجا قطر 3 فتلو ورق قبر ازغابير والحافتو نسبحات نجا قطر 4 داويت قبر ازغابير حوا فتلور قبر ازغابير زون ود حفتو نسبحات نجا قدر 5 عالم قور واحد ود حفتو نسبحات نجا قدر 6 37 كايلو نسبحات نجا بيتسبون قربا بيتسبون نتحجر زم حضر وازلو يزبل ስለዚህ ኔፖቲዝም ሰበይ ሰብካ ኣብ ሃገራት ኣፍሪካ ኣብ ሶማሊያ ምናልባት ኣብ ካልእ ግዜ ከምፃልኩም እቲ ሓሰን ሼክ ዝበሃል ዳርጋ ጠቕላላ ኩሉ ብቤተሰቡ ትስልጣን መሊኽዎ ከም ዘሎ ይዝነገር እዚ ኸ ኣብ ኩሉ ንሪዮ ባህሪ እዩ ንቡር ነገር ኮይኑ ዝተወሰደ እዩ ኣብ ኣፍሪቃ ስለዚ ሓደ ግዜ ኣንጻር ኤርትራ ዝዝረብ ኣብ ካልእ ዓለም ክንዲ ዝኾነ ይኹን ኣብ ኤርትራ ዘሎ ኣብ ካልእ ዓለም ስለዘየለ ወይ ከምኡ ወይ እውን ስለዘይተፈጠረ ኣይኮነን ደይመ ደይልካ ናይ ኤርትራ ነገር ንምስይጣን ናይ ኤርትራ ነገር ንምኽፋእ ኣብ ኤርትራ ዘሎ ኩሉ ነገር ብሰይጣናዊ መልክዕ ክቐርብ ስለ ዘሎ ከምኡ ተባሂሉ ዝተገበረ ዳንበር ኣብ ኤርትራ ካብ ናይ ካልኦት ዓለማት ዝኸፍእ ነገር ስለ ዘሎ ወይ እውን ናይ ኤርትራ ሽግር
كابناي كالوت سلازي بس هيكونن أنت يبزي أنا بوست جري نيرة دحريت يخريكم حسيب نيرة جن إذا سلازي أنا بريزنت سياس زيوم يوم سدرا بيت ناتو كتريم كلغتا أنكو أنا زرهم كاس سلازي يا زلا بزعبا كزارب كله أبيرترا بفلاي بريزنت سياس نسدروي كزارب ليكم كون أبيرترا زلوا مرحتي بريزنت سياس ترى ديكون ستون كالوت مرحتون دقوا ما بيالو انتي قاصروا انتي مكينه يزوروا ابينا بصفت سرحوا انتي هيوت اللهم انتي فيلاتات ينبرابو تاريخا زفلات نجر يلن سلازي يلي ابير ترازلو كل مسيرات كل زبحال وصي زبحال باي ذا واي زابير ترا مسير زوص خالون كباكمي سلازي انتي له ابير ترازلو مرحنت دقوا اب نورمال بيت تمرتي مستون قربابتهم يم زمهارو فلوينا يدك حلفت تبايلو برايفت سكول يلن دكم public school يزخيد مسكبابيهم زلوا سبعة دما يخدو حجرا وقلقلوت يخدو كم سبهم دما أجانا يسرحهم يريو أبتي حجر دما يبركتو تعميمهم لك كم أب حجرهم زلوا حكمنا كم كاله زبم حكمنا تمرتي خون كاله يتقاموا مالتيو تمنقسم صغربة مالتيو بنصارف كاله دك مرحتي زمهاروا برايفت سكولز أبدق خيرهم دما يمهارو أبدق يحكموا دكيشناتهم دقة نوشتهم مصخلو نتحبتهم نخريو زلاتهم مكينة زلوهم لايف ستايل زلوهم متشوت نخريهم زماتو سلازي هذا سب انت يزبلا لو كنت مسحف كاب نفس خان لا عليك فتوى كاي كلني نسب سيل على نفسها تعبري تخليها يزبلا قدس مسحف ويكا لبونا نسب مع نفس خار عيو يزبلا على نفس خار عيو يبلا كاني مع نفس خار عيو سلازي زوم سبا زياتهم لنفسهم من السدروم زي هي زي انت مريتهم لعل نفسهم كريو خاي كلهم يوم لك كم دوكم زغبروم زلو مع خادماكم عدل فتيرهم كالو دار تعويد كان غميت تمص دلي تعويد كلمه سلازي زي تدلي بروباغندا اب حبرتسبنا እና ገነነ ስለዚህ መጽ ንዑ ዲ ባንክ ንምግባር ዝገበር ኳያኔራ አቤክስ ማዓጸርፊ ግን somebody has to say ዝግባእ ስለ ዝኾነ ገይረ የለኹ ፎሎው ግበሩን ያቡ ሼር ግበሩ ወነዚ ከም ዝኽትብል ከለኻ ኣውያት የለንከሙ electricity. This street gives a glimpse of what life was like under the paramilitary. Stores for food and other commodities have been looted and left bare. Trade and commercial buildings have been destroyed. Those who've remained say life has been hard, and now that the army is in control, hope for some return to normalcy. Khartoum's governor promised to restore basic services. We now have ናይ ሱዳን ጉዳይ ናብ ተስፋ ገጹ ይኸይድ ኣብ ዘለወሉ ኩነታት ስቲል ዘይተነፀረ ብዙሕ ነገራት ኣሎ ግን ብሓፈሻ ብወገን ሱዳን ናብ ፅቡቕ ኣንፈት ትኸይድ ከም ዘላን ኣብ ብምኽንያት ናይ ዒድ ድማ ሓንቲ መልእኽቲ እውን ሰዲዶም ነይሮም እዚያስ ከስምዕዋ ጀነራል ቡርሃን ወተሃደራዊ ሓገዝ ከም ትገብረሉ ተሓቢሮም ኣብ ውግእ ሓድሕድ ሱዳን መርገፂኡ ምስ ጀነራል ቡርሃን ምዃኑ ዘነፀረ ፕረዚደንት ኢሳያስ ምስራዕ ሱዳን ኣብ ዝተፈላለየ ወተሃደራዊ መርያት ቴክኒካዊ ሓገዝ ከም ዝገብረሉ ምንጭታት ሓቢሮም ኣብ ርእሲኡ እቶም ኣብ ውግእ ሓድሕድ ኢትዮጵያ ሃዲሞም ሱዳን ዘዕትዉ መንእሰያት ኣብ ሱዳን ወተሃደራዊ ስልጣን ወሲዶም በቶም ኣብ ኣቤዱ ሱዳን ከም ዓቀብቲ ሰላም ክሰርሑ ዝፀንሑ መኮንና ምህላዎም ይሕበር ኣሎ ኣብ ምጅማር እቲ ውግእ ካብ ካርቱም ተደፊኡ ናብ ፖርት ሱዳን ጌሩ ዝነበረ ብኣልቡርሃን ዝመርሕ መንግስቲ ብሓገዞም ዝጥቀሱ ዘለዉ ተዋጋእቲ ሓይልታት ንምልእቲ ካርቱም ነፃ ውፅኡ ንኣርኤስኤፍ ኣብ ኩሉ ቦታታት ምስዓር ይስዕቦ ከም ዘሎ جنرال البرهان بمخنيات بعل عيد الفطر نسراويتو ابزحلفو ملختيم اتا ابزحا اب تحتي اريسيف تركب غزا دارفرون حران مغبار ابز لعلون كم زلو يتحني زلام وانا كتماتا غزات خونت الفشرون اب تحتي كبابا اريسيف نبزحات اوانات صنحت قينام اب وشتا استخبب سراوي سوداني زركب البرهان اجوخم نمصكم لنا قريبنا عينا كبر غليصيوم نفتوتنا زبلن هاغراتون بمخنيات عيد الفطر ملختي وهنا ليخلم كابزياتهم دما حدا بريزيدنت ايرترا إيساياس أفورقي ملختي وهنا جنرال عبد الفتاح البرهان بصح ولم بريزيدنت جنرال عبد الفتاح البرهان اب ملختهم نهزب منغسني ايرترا ابو غني شجر حزب السودان دوب مبالم دحري ممسغانم رحوس حدش عامتن حجرا عيد الفطر نكون لكم امنا كبل ملختو كم نريد لنا سودان نابتبو تصفات خيدالا نيرترا دما قال كابتن يقن يلنا زبل وميم حزب السودان ناب سلام الرقعة نقيد I think كم يرترا بقنوع لبي كحجزهم زخالي هلن نخالو تهجراتون يرترا قنوع زخنا سواس ويزلوا مجمع أفتي زوبا سلام الرقعة نخنجس يرترا تجبر سواسو مبزعت جزء كاب قنوع تبقسو ينان ريجن يرترا كم تسجبا زياتري واز لهم سيلو زحات سبات شير جبر والو مسمنت مساسلي لهم كا أو تيوم ماريو زالام تايوريد والو زوم سبات كم يجرم كتنويم مسمنت التحاز دمانا كبريتوك سمع دلي نايمن بحر تنصبارق راي وحجي سالا زي تطافو كتحنو ويم
ريهم ماذا زي قبرنا يمنيا تبلت وايقم نا إثيوبياويان بفلاي دما قبرنا أبي بمبال زي تقصوا نجار يعني را سلازي أستوعب الكاميرا يدلي من البات أنت زربا أبز سماعكوا صنعي لون كنا جراكم كفتني حجي نابتناي زبانا زلوا كنا تاسكنسكر በር የምታገኝባቸው ሶስት ወሳኝ መንገዶች ኢትዮጵያን በቢሊዮን ያከሰረው አሰብ በውድ ወይስ በግድ? ኢሳያስ በነጻ ተጠቀሙ ብሎ ነበር። We believe this port should be free not only for Ethiopia for everybody else who wants to use them. That's our policy. ኢትዮጵያ ወደብ ስታጣ ክንፏን እንደተመታች ወፍ ነው የሆነችው። እልፍ ዘመን ወደ ኋላ ብንመለስ የኢትዮጵያ የከፍታ ወቅት የነበረው የአክሱም ስልጣኔ ውድቀት ዋነኛ ምክንያቱ كم دري زلنا إثيوبيا أبهوتتا أتيوم كاب زعبه هوتتا تزاربو خبز جمرو نوي عندهم جرم التهوتتا حد شيء كونن زلو الزحتوناي بحر زبل دما حدا كابتي نهوتتا هوتاتيام كوينهم نقوصلو غير وم زلو نتبيو قطالي نزي تيمازي لعل تحت نقبل ويم زفتنو زلو إرترا هذا قداسي صحف كملسي صحفيا كاليني يرجن منيستر حبريتا هاجر إرترا شير غير وازليو أفتق بحر تدليهم سود أفتق بحر تخوينو دليتنا إثيوبيا بس دليت تمنجد كتركب تخليها سلازي بعسر تمنجدي أما ريتا أفتق بحري كتركب تخل حجرنا نزارب زلنا بكينيا بلا مقرب بغلو بسوماليا بس دلي ومنجد كرب بغلو بجيبوتي تكملو ونقول لايد ما نساتهم كقاصر وازخلو ودب كبوم كم زخلو دما جبتنا جرام منيرم إيرتراون كفيلهم نخطو كامو زخل كلام يلن كم دما بالسودان سلازي بينهم كنت كامو تخلو بسلام بيناي منجدي كنت كامو تخلو تحطو يقداس نساتهم كم زي حنت ارتيكل بنور الدين فرح زبال كم تصحفت استقالته profound historical research تصبغ زخونه حبريتا بماب إثيوبيا نبحكي أفضل بحري اندحر قوينو دليتا تي كابورت سودان كساب ناي كينيا كيتكا بزدلية تمنجدي كنت كم عدل كم زلوا نعوز الكل حي كم زي اللي يقداس تزدلي وزلو ارتيكل نوح زبالتيا سمعوا كاطري خلها تي دليتنا توم نتعلم لخاو حقي لولا ونتنا هاجرات بمتحس كقبر وز دخول زلو نتي زوباو ركعتن سلامن نمتفا دامبر كينوز خدي الاما كله ما يكلني مبر افتق بحري بحقاو منقد نخطقمو زخل كلام سب يلن بزدلي وقت قمهم زغلو Eritrea's strategic position Eritrea while with its Red Sea coastline views Ethiopia's actions as a direct challenge to its sovereignty and economic interests الذي بعفهم زبلون تكباراتهم من إيرترا بقلتي نمريتان بحران لولاونتان زتحزر باي زربو خمزلون تدقاقامي إثيوبيا بحر كاب تخسر أين بران بحري مريتنا إيرترا أكالنا إثيوبيا أين براتن there is no discussion about that colonial history هجرات أفريقيا كلن هجرات أفريقيا دوبناتن بمجزأتاوي دوبات زقومي لذي برلين وعلنا برلين بس بحال منقدي إيرترا دما لعلو خلو طليان مس ناي السودان مس إنجليز كوفيلو ناي إثيوبيا مس منيليك كوفيلو ناي جبت دما مس فرنسا كوفيلو دوباز حانسس على هجريا اتزبالة سي ديماركيت زخون الدوب زلو هجر إيرترا ينيرا سلذي زقوبر وزلو دراما سلو زخون نمبر بحر سلو زقبا ما يكونون أزي زقبر سلو دما ناب كالت أقام كخيت كم زخل بأقو عالم لخي زدلي أغالبو هيبو زدلي سقوم تغوصلو خمزلو يوم زنقرو زلو إيرترا دما بتدقاقامي قال من جتاتكم زلوزلو أبي أركي دل خمسلو ده قالوا ده يزبالجن still we haven't seen anything practical زرانا نجار يلن أركن تمسيوت أجمع يلن بعفشاجن إيرترا أبزو وانزي مستقراي مستيناي تقراي زلو حيلي بحدك السرع تخليها زبل زربالو زي كابيز بقاسين دحرينا زين كم تسكن اسمع አፍላይ ናቸው አለ ዓለም አቀፉ ክራይስ ግሩፕ አዲስ ባወጣው ጽሁፍ አሁን ላይ የአብይ አህመድ አካሄድ በኤምሬትስ በግልጽ የሚደግፍ ነው ያለ ሲሆን ሳውዲና ግብጽ የሚቃወሙት ደግሞ ኤርትራን በመደገፍ ሲሆን ይህ ግን ጦርነቱን ከማካሄድ ሊያስቀርብ አይችልም እንዲያውም ያወሳስባል ብሏል። ኢትዮጵያና ኤርትራው ላይ ያላቸው ግንኙነት በግልጽ አብቅቶ በጸብ ተደምድሞ ጦርነት የቀረው ብቻ ሆኗል ያለው ክራይስ ግሩፕ በዚህም ደግሞ በትግራይ የተነሳው ጦርነት አንስቶ አብይ በላይነትን ይዞበት ነበር ካለ በኋላ በዛ ለነበረው አጠቃላይ አስተላልፍ ግን አሁን ላይ ተቀይሮ አይላም። አብይ አህመድና ኢሳያስ አፈወርቂ በትግራይ በተጀመረው ጦርነት ግልጽ ቅንጅት ፈጥረው ውጊያውን ካካሄዱ በኋላ አሁን ላይ ያለው ችግር ግን የጋራ የጦርነት ድባብን አስፍናቸዋል ይላል። እዚህ ክራይሲስ ግሩፕ አብካል ሪፖርቱን ይበኩም ነረ ኢትዮጵያ በመንገዲ ናይፍተ ገባህር ድሌት ብዝብል
ንኩናት ትዳለው ከም ዘላ ንኤርትራ ድማ ኣብቲ ውሽጣዊ ጉዳይ ናተይ ኢዳ ትእትላ ዝብል ሓውሲ ክስ ከም ዘለዎም ዝተጨበጠ ክስ ዘይኮነ ባዕላቶም ማኒፋክቸር ዝገብርዎ ዘለዉ ንኩናት ኣብይ ኣሕመድ ኩናት ክመርፅ ከም ዝኽእል እንተታት ከም ዘሎ እዮም ዝዛረቡ ስለዚ ኣገይን ከበሮ ናይ ኩናት ዝሃርሙ ብዙሓት ወገናት እዮም ዘለዉ ሕጂስ ካብቶም ናይ ትግራይ ዘሎ ኩነታት ካ ንስገር ኣብዚ ስምዑ ሕጂ ምንፃለ ኣልጋ ዝኾነላ ደቃ ኣብ ኢትዮጵያ መራሕቲ ስለ ዝገበረት እዩ ካብ ናይ ኢትዮጵያ ናይ ትግራይን ኣጀንዳ ናይ ኤርትራ ኣጀንዳ ለጨንቆም ሰባት ኣብ ኢትዮጵያ ስልጣን ስለ ዝሓዙ ካብ ናይ ዓለም መስርሕ ካብ ናይ ኣፍሪካ ሓንነት ድርጅት መስርሕ ካብ ናይ ተጋሩን ኢትዮጵያውያንን ዘለቐታዊ ረብሓ ናይ ኤርትራ ረብሓ ዘጨንቆም መራሕቲ ስለ ዝነበሩ እዩ እዚ ከዓ ፍሉይ ነገር እዩ ፍሉይ ነገር ከዓ ፅባሕ ንጎ ከጋጥመና ኢልና ክንዕሾ ይብልናል ኤርትራ ኣብ ትግራይ ክልተ ዓይነት ሰብ እዩ ዘሎ ክልተ ዓይነት ኢሊት እዩ ዘሎ ሓደ ምስ ኢትዮጵያ ኮይኑ ረብሓ ናይ ኢትዮጵያ ጥራይ ከቐድም ዝፍትን ካልእ ድማ ረብሓ ናይ ትግራይ ዘቐድም ኤርትራ ምናልባት ክትሰርሕ ተኮይና ምስቲ ናይ ረብሓ ናይ ትግራይ ንልኡላውነት ሙሉእ ብሙሉእ ናይ ኤርትራ ሙሉእ ብሙሉእ ልኡላውነት ዘኽብር ሃይሊ ታክቲካል ኣላያንስ ክትገብር ትኽእል እያ ታክቲካል ስትራቴጂክ ዝበሃል ኣሎ ታክቲካል ማለት ኣብዚ እዋን እዚ ንፀላይኻ ንምቁፅፃር ክሕግዘካ ዝኽእል ስትራቴጂ ማለት እዩ ስትራቴጂክ ድማ ንነዊሕ ቀፃልነት ንነዊሕ ክቕፅል ዝኽእል ሽርክነት ማለት እዩ ስለዚ ኣብዚ ሕጂ ንሪኦ ዘለና ኣላያንስስ ታክቲካል እዩ ወላ ኣብውን ዝገብሮ ዘሎ ኩሉ ኣካይዳናቱ ታክቲካል እዩ ንግዚኡ ከዋፅኦ ዝኽእል እዩ ዝፍትን ዘሎ እምበር ንሱ ነታ ኣብ ኢትዮጵያ ዘሎ ሓይልታት ኩሉ ከጠፋፍኦን ከደቅሶን እዩ ዘልዩ ዘሎ ብሓፈሻ ነዚ ካልእ ሰብ መሊስሉ ነይሩ ኣብ ትግራይ ገለ ዝተፈላለየ ኢሊት ከም ዘሎ ምግንዛብ የድሊ ንምረፅ ተጋሩ ክንመርፀልና ድሕሪ እዚ ወይ ፖለቲካል ኢንቲቲና ጠፊኡ ኣብ ኢትዮጵያ ኢኮኖሚክ ኢንቲቲ እውን እንታይ ተኻኢላ ሳውን ማለት እዩ ነጊድና ለሚና ስቑኢልና ንንበር ፖለቲካል ኢንቲቲና ይጥፋእ ምባል ሓደ ነገር እዩ ኣሰምሌት ንኩን በቃ ደኺምና ድሕሪ እዚ ከም ተጋሩ ንሕቐቕ ሓደ ምርጫ ይመስለኒ ተዘይኮይኑ እንተውርህልያ ዘይርእስ እንታይ እዩ ዝበሃል ጠቕሊሉ ኢትዮጵያ ድሕሪ ህዚ ንትግራይ ዝኸውን ፖለቲካዊ ኢንቲቲ ኣይትፈቅድን ተፈቶ ተፀልአ This is closed once and for all. Okay, ቶም ህዝዛረው ዘሎ ኣሕዋትና ኣብ ኢትዮጵያ ከምዚ ዓይነት ፖለቲካዊ ስብእና ክህልወና ይኽእል እዩ ካብ ዝወፃ ኢሎም እንድሕር መፅኦም ክንሰምዕ ፅቡቕ ተዘይኮይነ ይከኣልን ፈፂምካ ይትኽእልን ኣብቲ ዝሓለፈ 27 ዓመት እውን ወታደር ስለ ዝነበረና እዩ ኣብ ሓደ ዓዲሲ ዲሞክራሲ ይመስርሑ ወይ እንታይ ዝብል ዘለኹ በቃ ሲቲዝን ቋንቋየ ባህለየ ገለየ ዝበሃል ትገድፎ ዘይጋ ትኸውን ከም እንስሳኻ ኢኮኖሚ ጥራሕ መሰረት ጌርካ ንኣልዓኸምና ሓደ ነገር እዩ ብዛዕባ እዚኦም ተሓስብቲ ኮይንካ ግን ተተግብሮ የለነው ኢትዮጵያ ብፍላይ ከዓ ኣብ ዲሞክራሲ ተኣምኑ ሰባት ምስ ኢትዮጵያ እዚ ከዋፅና ኢልኩም ከይተሓስቡ ምክንያቱ ዲሞክራሲ ማለት ማጆሪቲ ታይራንት እዩ ኣይኮነን ድዩ ስለዚ ፕሬዚዳንት ክትኮን ክትሓስብ የብልካን ታይ ፕሬዚዳንት ዝኾነ ነገር ክትረክብ ይትኽእልን ስለዚ ብግልፂ ኢና ክንከራኸረሉ ዝግበአና ሰት ምርጫ ወይ ነብስኻ ምዃኑ ወይ ካብ ኢትዮጵያ ኸይድካ ሓቂቕካ ፖለቲካል ኢንቲቲኻ ኣጥፊእኻ ካልቸርካ ባህልኻ ሃይማኖትካ ዝበሃል የብሉን ካብኡ ኣነ ትግራይ እንታይ እያ ዝደሊ ኩለን ሃይማኖታት ናይ ትግራይ ዲቤት ኢና ንርኢ ዘለና ናይ መወዳእታ እዚኣ ክንሰምዕ ቃልሲ ፕሬዚደንት ጊዜያዊ ምምሕዳር ትግራይ ጌታቸው ረዳ ዝሓለፉ 20 መዓልታት ኣብ ትግራይ ዝረአ ዘሎ ፖለቲካዊ ሕምስምስ እቲ ስልጣን ወይ ሞት ኢሎም ዝተበገሰ ጉጅለ ድሕረት ንዝሓለፉ 2 ዓመታት ዝፈሓሶ ውዴት ናብ መወዳእታ ምዕራፍ ዝበፅሐሎም ስርዓት ክሕልው ተፅቢት ዝግበረሎም ገለገለ ዝሓሹ ታሪክ ዝነበሮም ሰብ ዝና እውን ከይተረፉ ኣብ ጭቃ ኣትዮም ክመራስሑ ዝገበረም ምዕባለ ተፈጢሩ ኢለሎ ፕሬዚደንት ጌታቸው ድሕሪ ወፍሪ ምራይ ማህተም ናይ መንግስቲ ኣብያተ ዕዮ ብሓይሊ ዝተቆፃፀረ ሓይሊ ምስ መገባርያታቶም ክሳብ ሕዚ ዝገብረን ክልተ ነገራትን ዝበለ ኣቶ ጌታቸው ቀድማይ ኣብተን ተቆፃፀረን ዝበለን ዓበይት ከተማታት ዘሎ መሬት እንደገፍተይ ዝበሎም ምዕዳል ንፍልፍል ኣታዊኡ ዝውዕል መሸጣ ግፍሕ ዝበለ ወፍሪ ምግባር ቀንዲ ትኩረት ኣብ መቐለም ሓድነት ክፍለ ከተማ ሽረም ታሕታይ ቆራርም ኣክሱም ላዕላይ ማይጨውን ዓድግራትን ከባቢኡን ገይሮም ኣብ ካልኦት ከባቢታት ትግራይ እውን ብዘይካ ምዕራብ ትግራይ ክቕፅል እዩ ኢሎም ዝርከባ መሬት ክሸይጥን ክማቕልን እምበር ዝጠፍአ ክምልስ ድልየት ይኹን ተበግሶ ዘይብሎም ሓይሊ ስለ ዝኾነ ብዛዕባ ምምላስ ተመዛበልቲ ላዕላዊ ግዛኣት መሬትን ካብ ጭር ሓሊፎም ንጻትውን ከልዕል ኣይተሰምዕን ይብል መንእሰይ ትግራይ መሬትካ ካብ ሸፋት ሓሉ ዝበለ ኣቶ ጌታቸው ብኣሬት ማህተም ዝተወሰኑ ውሳነታት ሕጋውነት ስለ ዘይብሎም ኣብ ምውራር
ጌታቸው ረዳ ካብ ዱባይ ንኣሜሪካ ትሎ ዝብል ዘረባ እውን ዝርየ ነይረ ርግፅነት ኣለዎ ድየብሉን ብማዕደ ኮይኑ ግን ኣንጻር እቲ ኣብ ትግራይ ዝግበር ዘሎ ሰፊሕ ዝኾነ ነቐፌታን ዘረባን ይዛረባ ኣሎ ኣገይን እቲ ሰርከስ እቲ ሓሸውየ ከስማዓኩም ደልየ ናይ መወዳእታ እዚያ ዓብያ ርክብ ክቋረፅ ኢሉ ኣሎ እዚ ከመይ ክሪእዎ እቶም ካልኦት ብፍላይ እቶም ኣብ ቤት ፅሕፈት ሕወሓት ዘሎ ግዜያዊ ኣሚን ፌደራል መንግስቲ ምውጋድ ይከኣል እዩ ዝብል እምነት ዘለዎም ሰባት ኣለዉ ኩናት ኣተሓባቢርካ ሻዕብያ ሒዝካ ፋኖ ገለ እዞም ኦላ ገለ መለ ሒዝካ ገለ ዝበሃል ነገር ኣሎ ኣብኡ ከመይ ገይሩ እዩ ከኣቱ ንሱ ካብ ፅዋሕ ጀሚሩ ከምኡ ይህሉን ይልክ ብፍላይ ናይ ሻዕብያ ማለት ኣሎ የለን ክብል ኣይደልየን ግን ካብ ፅዋሕ ጀሚሩ ኣይህሉን ይልክ ባይዘ ካብ ፅዋሕ ጀሚሩ ይህሉን ማለት ቅድሚ ፅባሕ ኣብ ዘሎ ግን ገይሩ እዩ ዘስምዕ መልእኽቲ ምስ ወርቂ ገለ ተታሒዙ ኣሎ ናይ ሰሜን ምዕራብ ኣብ ሰሜን ምዕራብ ናይ ህዝቢ ቅሬታ ከም ዘሎ ኦሚት እዩ ናይ ምዕራብ ተወሪሩ ዘለውን ኣብኡ ቅሬታታት ኣሎ ሕወሓት ዝፈጠሮም እዮም እቶም ቅሬታታት ንሶም ባይደውን እቲ ሓሸውየ ናይ ትግራይ ኢሊት ትሪእዎ ኣለኹም ገለ እቲ ምሻዕብያ ዝግበር ዘሎ ርክብ ጠቕላላ ክግበር ዘሎ ዘይብሉ ይብሉ ገለ ድማ እቲ ብተግባር ኣብ ሚድያ ዘየለ ሓይሊ ድማ ምሻዕብያ ይሰርዕ ከም ዘሎ ካብ ባዕሎም ኢና ንሪኦ ዘለና ኣወሊ ንእሽተይ መተንብይ ሓሳብ ሂቡ ካብ ኤርትራ እምበር ካልእ ሰማዕናዮ እውን የብልናን ሕጂ ኣብዚ ስምዑ ነዞም ሕወሓት ዝገብሮም ኣነ ስምብድ ይበል ኣብ ትግራይ ከ ነዞም ሕወሓት ዝገብሮም ኣነ ስምብድ ይበል ኣብ ኣሜሪካ ከመን ከምኡ ዲሞክራሲ የለን ሕጂ ዳርጋ ምስ ትራምፕ ከማን ከምኡ ገዲዩ ንትራምፕ ሕጂ ትራምፕ ከማን ዳርጋ ክዓፅዮ ይብል ኣሎ ሓውሲ ትራምፕ ከማን ኣይፃወሮም ኦኬ ብሕቡእ ገለ ገብሩ ገለ ኣቦቱ እዩ ግን ፕራክቲስ ይገብርዎ ኣለዉ ኣብ ኢትዮጵያ ስኢልካ ትፅሕፍ ንመን ሽሙ ንኣብዪ ኣሕመድ ትጩፍ ሕጂ እንታይ ክብል ደልዩ ነይሮ ናብዚ ከም ድሌቶም እዮም ዝዛረቡን ዝፃረፉን ዝዳኸሙን ሰወት ክትዛረብሉ መዓልቲ ትኽእል ኢኻ እታ ትግራይ ዘላታ ፍሉይ ነገር ጌርካ ትጠቕሶ ዘለካ ትግራይ ኣብ ከመይ ኩነታት ኣላ ካበይ ናበይ በፂሓ ኣላ ይዛረቡ ነይሮም መሰልናይ ዘረባ ነይሮም ከም ድሌትካ ክትዛረብ ትኽእል ኢኻ እቲ ሊደርሽፕ ኣብ ትግራይ ዘሎ ግን ንትግራይ ኣበይ ኣብፅሒዋ ኣሎ ይትሕቶ ሳምታይምስ እንታይ ዝመስሎ ሰብ ኣሎ መሲልካ ክልክዕ ከምዚ ኣብ ሶሻል ሚድያ ዘዝወፀ ወፂኡ ስለ ዝገዓረ ምዕባለ ዝመስሎ ሰብ መሊ እዩ ኣታ ምዝራብን ምስራሕን ንበይኒ እዩ ሃገራት ዝምዕብላ ዘለዋ ስለ ዝዛረባ ዘለዋ ኣይኮነን ስለ ዝሰርሓ ዘለዋ ጀርመን ኤሮፓ ትነብሮ ዘለካ ከጉርዑ ከለዉ ክዛረቡ ከለዉ ኣይኮነን ሰሪሖሞ ክሰርሑ ከለዉ እዮም ሰሪሖሞ ሎሚ ዘረባ ጥራይ ስለ ዝኾኑ ግን ሃገራቶም ናበይ ገፀ ንኸዳ ኣለዋ ንሪኦ ኣለና ሎሚ ኣብ ቻይና ምሉእ መዓልቲ ክተሓማመዩ ይውዕሉ ኣለዉ ዝብል ሪፖርት የለን ክሰርሑ ይውዕሉ ከም ዘለዉ ግን ንሰማዕ ኣለና ውፅኢት ናይ ስርሖም ድማ ንሪኦ ኣለና ዘረባ ሊሚት ኣለዎ ሰብ ክዛረብ ይኽእል መሰል ክህልዎ ሓሳቡ ክገልፅ ፅቡቕ እዩ እዚ ኣብ ትግራይ ንሪኦ ዘለና ሓሸውየ ግን ኣነሲ ናብ ጥፍኣት ክወስደካ ዝኽእል እምበር ናብ ልምዓት ክወስደካ ዝኽእል ኣይኮነ ሓደ ዘርከበ መን ናበይ ገፁ ክሰርሕ እንታይ እዩ ክገብር ዘሉ ዘሎ ዘርከበ ክዛረብ እዩ ዝውዕል ካብቲ ትግራይ ዝወፅእ ዋዕላ በዚ ተገይሩ በዚ ከምዚ ተገይሩ ማዓስከ ይሰርሑ ኢኻ ክትብል ትኽእል ማዓስ ይሰርሑ ንምዃኑ ክሰርሑ ይኽእሉ ድዮም ንምዃኑ ዘረባስ ንሰምዖ ኣለና ብየማነ ፀጋምን ለካዓካዓካዓካ ወላ ኢትዮጵያ ድሌትካ ተዛረብ but what's the real change the real change እቲ ኢትዮጵያ ዝበሃል ሓደ እጂ ከምዛሕቲ ግዜ ከም ኣርጊመንት ዝጥቀምሉ ለንከነ ዓብይ ኣዛረባ ርስን እዮም ረኪቦም ዘለዉ ሓንፅን ሂለ ክዛረበለ እቲ ዓብይ ኣርጊመንት ንኤርትራ ምስ ኢትዮጵያ ኮፍ ኣቢሉ ዘወዳድር ሓይሊ ስለ ዘሎ እዩ ኤርትራን ኢትዮጵያን ሓደ ዓይነት ሃገር ኣይኮነን ክልቲአን ሃገራት ኣፍሪካ እየን ኢትዮጵያ ዘይተዓደነ ናይ ደገ ሓገዝ ኣለዋ ስለዚ እቲ ገንዘብ ጥራይ ስል ንባዕሉ ብዓብይ ኣድቫንቴጅ ዝባካ ናብቲ ደልዮ ዲድ ወስደካ ዋላ ናብ ዝደልይዎ ካልእ ኣርስቲ ግን ገንዘብ ብብዝሒ ስለ ዝኣቱ ብዓዲ ከም ሓገዝ ኮይኑ ነቲ ቁጠባ ኣርቲፊሻል ከም ዝንቀሳቐስ ብዙሕ ምንቅስቃሳት ክትርኢ ንቡር እዩ ልክዕ ከምዚ ሓደ ካብ ደገ ስቑኢሉ ገንዘብ ዝመፆን ሓደ ድማ ሰሪሑ ዝነብርን ኣብ ኤርትራ ራእዮ ማዕረ ይኮኑ እዚኦም ሰባት እዚኣቶም ሓደ ብሓወላ መዓት ገንዘብ መፅዎ ፍንታሕታሕታሕ ክብል ይኽእል እዩ ስለ ድዕወለሉ ዘሎ እዩ ፍሉይ ሰብ ስለ ዝኾነ ኣይኮነን ወይ እውን ፍሉይ ርእሲ ስለ ዘለዎ ኣይኮነን ሓደ ግን ሰሪሑ በዓል እዩ ዝነብር ዘሎ ኤግዛክትሊ ከምኡ ኣብ ኢትዮጵያ ዘሎ ንሪኦ ዘለና ኩሉ ገንዘብ ብለቃሕን ብገለን መዓት ገንዘብ እዩ ዝመፅም ዘሎ ደይቲ ገንዘብ ተጠው ምስ በለ ከመይ ኢሎም ሰርቫይቭ ይገብሩ እዩ ትሕቶ ንሱ እጂ እንኸምኡ ይኮነን ኣብዚ ሓንቲ ኣርስኻ ነይራ እስከንረኣያ ዲጂታላዊ ብዝኾነ መንገዲ ሰርሲርና ኣቲና ናይ ሳይበር ናይ ሕግደፍ መረዳእታ ንወስድ ነርና ነተልካ ኣለዎ ስኢለ ዘስታውሶ ምስ ናይ ሓጎስ ክሻ እየ ዝኣክል
حقوس كشا إيميلو ملء قصصر نيرنا أب تشاينا خيدو زغورو نبر نجارات مسماني زوعة عجلو كساول قوي هيوتو زمركات ولك درجاس يعني تزرعوا رزق هيوت كنا جنزب مسماني كاس عصارلو نهجر في قطعة حلاف مالزي قطعة حقوس كشا يا ونا هيك ده فوتا حنافين إيرترا ونا يروقوا تصريع في إيكونا متوسيلنا. سلزو قطعة إيرترا تقاطرون ما أدري شيء زند برا من كسر أساس تقولونيرنا ولا دكوا شيء زغورو من كسر أساس كده. كذا أفتنا يم سراوي تومون أتينا تينا توم أي حيل أير ولا تقرأ لا تناي زغوزوم زنورو سيستماتون بس راشا سكورون ور بلو خستاي راشا خيدم تاجر قال دولس مرة داتان يرنا قاليو إيميل تروحوا قاليو أب لابتوبهم أب بيستاتهم تروحوا راو يمن أب بيت صحفة ودا أفهمون إيش يحسبون كون of course إيش كمبيوتر كم رخيبنا ينفلت اوكي حتى تعمي كبر مرمر نبرتون يتكم خوينو وين لاسا قد ساتر خيفا اغاتا خوينو كن ايتكم نيرو شعو وين احنا عين فولت ونيرنا قوم تقلص في حايش غنا خوينو حجنا بنت مسكواتا بس ناي سعود غير زمدنا كتاتل زنبر اي ثينك نبيل بحال سميرو لا لا زي كاب صحفة بريزنت هو كاب كمبيوترهم سنكتاتو لنيرنا سو وشتاوي بايزوي زيد كاب توجيس كان تحت قبل تخيلنا نبرة بوليسنا تفكر لي وايد تفكر الحين تمر سكاي جنجم مردات هذا تسبسب كهيكا ني UN هتقرب UN أجدا هو سكرنا نيرترا مجواري علامة أو علامة سهل في حج زقات أمنا خبال عصوان ساتمون بهم من قد دعوا الخودين يرو تخبيبهم خباس نكتنكر قداتات نكتنكر وكل من قدس على شكولي تنيرو تزرعات مردات على سوسو نزين يرو سو همزي عينة نبوس حق سياتس ناتولنا نايما ما كون يستاوسي زخنا بزي كم عينت كل نيرنا نايما ما كون يستاوسي زخنا بزي كم عينت كل نيرنا بوبو حدي ببسنستور حي صحفي دارو يرقدر هاي كوي كنا تاتالو جمجيموم كتصال بعزوتاتنا انتايم زبلا زين نقدر ناخذ النير ناي سوم واحد نيرو بايدو شو عندنا ورا حد مخنا دركنا تحدي بصوم سلوز واحد زلوه اسمرا توليد سلازا ابونا كل جسا حل نيرس اسمرا يعطمو موصا غدي خدل معناته هكذا في دليل له بتنبك كومين يرد حلم يسوع من أنو علينا إزي نبوزح أكلات اللي نهد مكلاك يعني نهد نتقاي مستر نهد ني غير مرجعنا نهد نهد نمت هاي تقوملو قال يوم ني بروباغندا تتعي مامور كل يوم نابد ساكتين زبان فيسبوك في توب تتعي مامور كل يوم سخونا أكلات كازيات أفت مردعت عزوجهم كمت إذا زربازي كتابنون كيتابنون تخليهم جن حبريتايو مالت كابت جراي بزح تهديد دينا نسمع تهديد كون خل حق النت كله يخل دير رجاجس كايو حسوتي كتب لا يتخل نقا هذا كابتي قصال ده حسب الله أنا جن تي سايبر أتاك بزح زي كقاتم كم زخلن عبيد إنك قصد ليه خمس خنن أبي عمد بشحات كبيو أي أصلت إنه ليلو بزح ناي سايبر سكيورتي تيمز كم جيرو خمس الله يزنقر لذي أب سايبر بزح سرح كدل كم زخنا بير تراير دانيو مستزلنا ناي سايبر سبيشاليست كساع كندو عمل له دياب تعدي مستبزحنا مستقل ملينا كريو خلنا كساع كندو خونا يكن لي على قولة ما يرترا عبيت صلات سلازلوا كل تي سوفت ويرات نتقملوا وننتو عربايان حقراتهم سلازي يرترا ما حيال زخونه صلاي سلازلوا من البات كساب حجي كتقعوا زي كالون كابتي ديجيتال وورلد واتساي باكال بورقات بقالج قبرو كوميونيكيشن تهلو سلازي خلد عمبر عب ديجيتال وورلد تراي ملو بملو عبون دز قبر نيرم بقليل كتقعوهم كم زخلو جام لنا أنا مغنياتو إيرترا زجبرت تجبرت عبتي infrastructure مستسألة إيه أكون هذا رزق اللي خد جبر أزي كبيديو بشحات زغصرو من سيات
كتمهر كتكلالو كتسلطن كتكلالو ابتسناي سايبر سيكيورتي كتحيل تخوينا إذا دما هذا عبي تشالنج كون كم زخن يرداني إذا هذا كابتي إيرترا زيادة بزح كتسعرو لزلوا كوينو دسمعنا رسيو أبزياس كان سمع The Eritrean young professionals in DMV of America, Malachi area, made an impactful career and a career fair days of law. They shared their experience in engineering, medicine, robotics, finance, aviation with fellow young adults inspiring the future. So the America, Virginia, DC, Maryland is the bahal area zolo, DMV is the bahal nasiu. I was in a room and said, Tom, أبستفل عليه عود زلو نتهم ناشط قالعو ناي معرتي عيون من لاي مسرحان بزبل استفل عليه بوتات بمقبر نتهم ناشط قالعو حطوا له زغلو كمرامروا له زغلو كما يطولوا زغلو very interesting ناي بحكي big compliment نزي organize قبرو نزي حساب زسالتو اتزبلت اخبار زغل اب حدا حبرتسب ازي كاب حدا ولدو ناب كالو ولدو نمسققار ازي اب كل اوروبا نزلنا كنقبرو توم أقدم مثلا تزمس زلوا ولده خنقبرلو أقداسيو أبكالا يرحبوني ما يبهلني أبسويس بزعق زي من توم تمهارو لكي أبكم بزعق زي من دوست وامتي منقصي كم بزعق أورجنايز لازقاب برجن ناي حبرته سبام كنت قبر دماء أقداسيو في الله كم على أمريكا نعمتات زغسال حبرته سبس لزلو نعو مستي حدش ولده كتلاليو ناي فحكي بحلوم نخفلتو نساتهم كبر كبوا بزخل من قدك تقرب لهم كلغا دس كبل زغليو إذا ما تك أبدأ جزء عقمنا يسبنا مستك وش تزلوا كنا واسو تخينا كم زعينة موبيلايزيشن توم إمباسيتاتيوم توم قنصلاوي محبركم زقبروا زلوا دما عبس راح عبنادان كبرن زقبوا سراح بمبال أنا غوتيك قالت إلى اللي أبكال عالم كم زقبر ونرجس أنيا توم من خمسة عينة تقبروا زلهم دما كبرتي هبلنا نايبحك كبرتي هبلنا كبلكم إلى اللي زسرح زي كبيت سرحان بزعد خمسة حتى سرحان كم زخونة يرداني سلازي نايلومي RC أبزكو دكفتني أبكالك سامر رهب دعم كونوا لايك جبر سبورت جبر دقفكم هاي توحد النابلكم زيادتكم How dance عندك يحكس عن عبي دم حباري هلا عرفي في